ዓደይ ወለንሳ፣ ዓደይ ወለንሳ፣ ቢኒ ወሊዳ፣ ቢኒ ኣንበሳ። ናይ ሎሚ መበል 15 መድረኽ ዙር ፈረንሳ 197.7 ኪሎ ሜተር ትሽፍን እያ ነይራ። እዚ ብፈለምኡ ናይቶም ናይ ግዜ ተወዳደርቲ ወይ ሶም ክዕወትሉ ከም ዝኽእሉ እዩ ተገሚቱ ነይሩ። እሱ እዩ እውን እቲ ሓቀኛ ውፅኢት። ቀዳማይ ናይዛ መድረኽ ታዴ ፖጋቻ እዩ ተዓዊቱ ብ5 ሰዓት 13 ደቂቕን 55 ካልኢትን። ቪንጌጋርድ፣ ዮናስ ቪንጌጋርድ ከዓ 1 ደቂቕን 8 ካልኢትን ድሒሩ እዩ፣ ድሕሪኡ መፂኡ ካልኣይ። ሬምኮ ኢቨኖፖል ሳልሳይ ማለት እዩ፣ 2 ደቂቕን 51 ካልኢትን ደንጉዩ። ኣብቶም ናይ እቲ ዝበዝሐ ሪዛልት ክንትንክፎ ስለ ዘይንኽእል ናብቶም ናይ ነጥቢ ክንከይድ ወይ ኣብቲ ኤርትራዊ ቢንያም ግርማይ ዘለዎ እዚ ውድድር እዚ ንዕኦም ብዙሕ ዝጸልዎም ስለ ዘይኮነ ኣብቲ ግዜኦም ነታ ሓንቲ ስፕሪንት ነበረት ንዓ ተቓሊሶም እዮም ድሕሪኡ ካብ ውድድር ወፂኦም። ቢንያም መበል 128 እዩ ኣትዩ፣ 46 ደቂቕን 36 ካልኢትን ደንጉዩ። ያስፐር ማዕረ ማዕረ እዩ ማለት እዩ፣ ቅድሚ 125 ኣትዩ። እዞም ተቓደምቲ ግዜ ነይርዎም እዩ፣ ኣውት ኦፍ ሊሚት ታይም ዝለወሶም ወይ ካብቲ ግዜ ድሩት ግዜ ከይሓልፉ መታን 53 ደቂቕን 20 ካልኢትን ይፍሊ ነይሮም። እቶም ኩሎም ናይ ቅጽበታዊ ውድድር ተቓደምቲ ብሎም ወይ ስፕሪንተራት ኣብታ ናይ ተድልዮም ግዜ ናይ ኢንተርሚዲየት ቅጽበታዊ ውድድር ገይሮም ቀስ ኢሎም ምስ ጋንትኦም እዮም ኣትዮም፣ ዝኾነ ለውጢ ከምጻሎም ስለ ዘይክእል። ቢንያም ግን ኣብታ ነበረት ኢንተርሚዲየት 15 ነጥቢ ብምውሳድ ነጥቡ ዝነበሮ ውህሉል ነጥቢ ወሲኹ ምስ ያስፐር 86 ኣብጺሕዎ ኣሎ። እቲ ፍልልዮም ማለት እዩ ዝመስል ናይ ሎማዓንቲ ብሓጺር እቲ ውጽኢት ጥራይ ማለት እዩ። ናይ ሎማዓንቲ መድረኽ መበል 15 እታ ዝኸበደት ካብተን ሓንቲ ዝኸበዳ መድረኻት እያ፣ ኣብ ዓቐብ ትዛዘም መድረኽ እያ። ስለዚ ካብ ፈለምኡ ነቶም ከም ዝብለካ ጽናሕኩ ኣብ ግዜ ዝወዳደሩ ወይ እውን ኣብቶም ናይ ዓቐብ ጽልዋ እያ ተምጽእ። በታ ናይ ስፕሪንት ኣብታ ማእከል ነበረት 20 ነጥቢ ዝለዓለ ዝወዘላ እውን ገለ ነቶም ናይ ቅጽበታዊ ውድድር ተቓደምቲ እውን ትጸልዎም ነይራ እያ። ብሓፈሻ ግን እተን ኣርባዕተ ካተጎሪታት ዝሓዘለት መድረኽ ክሳብ ዝኾነት ንዕኦም ካብ ውድድር ዳርጋ ተውጽኦም እያ ነይራ። ስለዚ ኣብታ ናይ ኢንተርሚዲየት ምጽእ ተኢልና ኣብ መበል 37 ኪሎ ሜተር ነበረት ቢንያም ቀዳማይ ኣትዩ 20 ነጥቢ ወሲዱ እዩ። ካልኣይ ሚካኤል ማቴዎስ፣ ሳልሳይ ሉዊስ ሜንከስ ማለት እዩ። እንተኾነ ኣብ እዋን ቅጽበታዊ ውድድር ቢንያም ንሚካኤል ማቴዎስ ዓጺኻዮ ብዝብል መበል ሳልሳይ ተገምጢሉ። ንምንታይ መበል ሳልሳይ ዝብል ተዓዛቢ ምናልባት ሃልዩ ኣብታ ግዜ እቲኣ ሰለስተ ተቓደምቲ ስለ ዝነበሩ ናብታ መጠረሻ ኢኻ ትሰሓብ። ምናልባት 20 ተቓደምቲ ዝህልዉ ንዑ ዓጽዩ ቀዳማይ ተዝኣቱ ቢንያም መበል 20 ምወጸ ነይሩ። ሰለስተ ስለ ዝነበሩ ግን ናብ ሳልሳይ ተሳሒቡ ወይ ወሪዱ 15 ነጥቢ ግን ካብ ምውሳድ ዓዲ ይወዓለን። ስለዚ ነቲ ድምር ነጥቡ ናብ 363 ክብ ኣቢሎ ማለት እዩ። እዚ ክጎድል ከሎ ምስ ናይ ያስፐር ዘለዎ፣ ያስፐር ባይ ዘ ወይ ኣብታ ነበረት 15 ተቓደምቲ እዮም ዝወስዱ ነጥቢ፣ ኣብታ ናይ ኢንተርሚዲየት ዝኾነ ነጥቢ ይወሰደን ኣይነበረን ብዓብዩ። ስለዚ ቢንያም ምስ ያስፐር ዘለዎ ፍልልይ ናብ 91 ነጥቢ ክብ ኣቢልዎ ኣሎ። እዚ እቲ ዳርጋ ምስታ ትመጽእ ዘላ ሰሉስ ዘላ ናይ ቅጽበታዊ ውድድር ድምር ኣምጺኻ እውን ኩሉ ወሲድካዮ እውን ንቢንያም ክትጉንጥሎ ዘለካ ተኽእሎ ውሑድ እዩ። ኣይትጉንጥሎን ኢኻ ንምባል እውን ትደፍር ኢኻ። ምናልባት ኣብተን ናይ ኢንተርሚዲየት ዝካየዳ ኣብ ነፍሲ ወከፍ መድረኽ እውን ኩለን ክዕወተለን ኣይክእልን ያስፐር፣ ምክንያቱ ዓቐብ ዘለዎ እዩ። ዓቐብ ክድይብ ዝኽእል ተቓዳማይ ኣይኮነን። ስለዚ ውሕስቲ እያ። ኣነ ዳርጋ 100 ሚእታዊት ወላ ይበላ 90 ሚእታዊት ቢንያም ተዓዊትላ እዩ። ዝኾነ ይኹን ጸገማት ወይ ዝኾነ ዘይትጽቢታዊ ፍጻሜታት ተዘየጋጢሙ ማለት እዩ። ብሽክለታ ወይ ብሓፈሻ ስፖርት ከምኡ ስለ ዘጋጥም። ናብቲ ናይ ዝዓበየ ናይ ሎማዓንቲ ቆላሕታ ዝርክብ ኣብ መንጎ ናይ ግዜ ተቓደምቲ እዩ። ብፍላይ ኣብቶም ታዴ ፖጋቻን ዮናስ ቪንጌጋርድ ማለት እዩ። ዮናስ ቪንጌጋርድ፣ ታዴ ፖጋቻ ናይ ዝሓለፈ 4 ዓመታት ዕዉታት ናይዚ ውድድር እዮም። ናይ 2020፣ 21 ፖጋቻ፣ 22፣ 23 ከኣ ቪንጌጋርድ። ስለዚ እቲ ናይ ግዜ ውድድር ኣብኦም ክሕጸር ምዃኑ ርዱእ እዩ። ካብ ዝሓለፈ መድረኻት ጀሚሮም እውን ሓያል ቃልሲ እዮም ከርእዩሎም ጀሚሮም። ሎማዓንቲ ግን እቲ ዝኸሰበ ተቓዳማይ ፖጋቻ እዩ። ምክንያቱ ክልቲኦም እታ 10ይቲ መድረኽ ካብታ ነበርዋ ጉጅለ መሊቖም ነቶም ቅድሚኦም ነበሩ በዓል ሚካኤል፣ ሪቻርድ ካራፓስ ንዖም በሊጾም በይኖም ምስ ተረፉ ኣብቲ ናይ መጠረሻ ዓቐበታት ከም ዝበልኩኻ ዓቐብ እያ ትዛዘም ነይራ። እዚኣ ኣዝያ ነዋሕ ዓቐብ እያ፣ 15 ኪሎ ሜተር እያ። ኣብታ 5 ኪሎ ሜተር ክተርፎም ከሎ ግን ፖጋቻ ዕዉት መጥቃዕቲ ብምግባር ንቪንጌጋርድ ኣዝዩ በሊጽዎ ኣትዩ። 1 ደቂቕን 8 ካልኢትን እዩ ከሲብሉ። 1 ደቂቕን 8 ካልኢትን ምስ ዝነበሮ ፍልልይ ተደሚሩ ኣዝዩ እዩ ከሲብሉ ዘሎ። ናብ 3 ደቂቕን 9 ካልኢትን እዩ ደይቡ ዘሎ ፍልልዮም። ኣዝዩ ከቢድ እዩ። ዓሚ ከምዚ እዋን 10 ካልኢት እያ ነይራ ፍልልዮም ኣብ መንጎኦም። ስለዚ ሎሚ ዓመት ፖጋቻ ብ3 ደቂቕን 9 ካልኢትን በሊጽዎ ክሳብ ዝሃለወ እቲ ውድድር ዳርጋ ናቱ እውን እንዳተፈልጠ ዝኸይድ ዘሎ ኮይኑ ይስምዓካ። ዝኾነ ይኹን ሓደጋ ይኹን ወይ ዘይተጸበናዮ ኩነታት ከጋጥም ስለ ዝኽእል፣ ምክንያቱ መዓልትኻ ተዘይተቐዲሳ ወይ እውን መዓልትኻ ሕማቕ ተውዒላትካ እውን ኣዚኻ ተፈሊኻ ክትኣቱ ትኽእል ኢኻ ኣብተን ዝስዕባ መድረኻት። ከም ዝበልኩኻ ሓንቲ ናይ ግዜ ተሪፋቶም እቲ ዝበዝሐ ንዕኦም ጥዕሚ ነዞም ናይ ግዜ ማለት እዩ። እተን ካብ መበል 17 መድረኽ ጀሚርካ ክሳብ መበል 20፣ እታ 21 ብግዜያ ትውድእ ወይ ናይ ግዜ ውድድር እያ። ኣብዚ እቲ ሰሓቢ ውድድር ዝነበረ ናቶም ክብለካ ከም ጽናሕኩ ሳልሳዮም ተቐዳዳማይ ከኣ ነይሮም፣ ግን ብዕድመ ብተመክሮ ካብኦም ጉድል ዝበለ እዩ። ሬምኮ ኢቨኖፖል ዝበሃል ሎሚ ዓመት ፋልማይ ተመክሮ እዩ፣ ግን ኣብቲ ፋልማይ ተመክሮኡ ሳልሳይ ኮይኑ ይስዕብ ኣሎ። ብልክዕ ካብኡ ወይ ካብቲ መራሒ ዘሎ 5 ደቂቕን 19 ካልኢትን እዩ ድንጉይ። ግን እንተኾነ በቲ ኣብቲ ፈለማ ተመክሮኡ ምዃኑ ግን ኣዝዩ ክድነቕ ዘለዎ ተቐዳዳማይ እዩ። ኣብቲ ናይ ግዜ ናይ ውልቂ ክሮኖሜተር ንብሎ ወይ እቲ ናይ ታይም ትራያል ከኣ ንፖጋቻ ቀዲሙ ብምእታው እውን ሓደ ናይ መድረኽ ዓወት ኣብ ፋልማይ ፈላማይ ተመክሮ ምእታዉ ወይ ምዕዋቱ እውን ንዑ ዓቢ ነገር እዩ። ስለዚ እቲ ውድድር ኣብተን ማልያታት ዘሎ ተሪኢና ኣብታ ናይ ብጫ ዓበየት ወይ ሻምፒዮን ተብለካ ፖካቻ ንቪንጌጋር ብ3 ደቂቕን 9 ካልኢትን በሊፅዎ ኣሎ። ኣብታ ናይ ዓቐብ እውን ፖካቻ ሎም ብዝኸሰቦ 20 ነጥቢ 21 እዩ ከሲቡ ሎማዓንቲ። ሓንቲ ፍታ ናይ ዓቐብ ነበረት መጀመርያ ብዓቐብ እያ ጅምር ነይራ። ኣብኣ ሓንቲ ከሲቡ ሎሚ ከዓ እቲ ዓቐብ ስለ ትውድእ ነበረት 20 ነጥቢ ወሲዱ ድሙር ነጥቡ ናብ 77 ከባቢ ኢሉ ኣሎ። ዮናስ ቪንጌጋር 58። ስለዚ ፖካቻ ክልተ ማልያታት ሒዙ ኣሎ፣ ብጫ ማልያን ናይ ግዜ እታ ቀያሕን ጻዕዳን ነጠብጣብ ማልያ ማለት እዩ። ኣብቲ ናይ መንእስያት ሬምኮ ኤቨኖፖል ኣብ ቀዳማይ ተመክሮኡ ብናይ መንእስያት ማልያ ዝውድእ ኮይኑ ይስማዓካ። 6 ደቂቕን 8 ካልኢትን እዩ ንካርሎስ ሮድሪገዝ ቀዲሞ። ስለዚ ክግምጥሎ ኢልካ ኣይትሓስብን ኢኻ፣ ዝኾነ ተዘየጋጢሙ ከም ትኽብለካ ጽናሕኩም። ኣብታ ናይ ኤርትራዊ ቢንያም ግርማይ ዘሎ ኸ ከምዛ ቀዲሙ ዝበልክዎ ውሑስ እዩ ዝመስል። ቢንያም 363 ደቂቕን መርሕ ኣሎ። ምናልባት ቢንያም ሎማዓንቲ ዝብሎ ወላ ካብ ስድራይ ጀሚርካ ቧ ክንዲ ዝደንጉት 140 ወፂኡ 128 ወፂኡ ይብሉኻ እዮም። ምናልባት ምስ ናይ ቀዳማይ ወፂኡ ቀኒስ ንምንታይ 100 ከምኡ ወፂኡ ዝብሉ ኣለዉ። ሕጂ ንገለ ተዓዘብቲ ወይ ተኸታተልቲ ንጹር ክኸውን እቲ ውድድር ነናቶም እዩ ዘለዎም። እቶም ናይ ሽኳ ዝበሃሉ ፍላት ዓይነት ኮይኑ ወይ ንኣሽቱ ዓቐብታት ኣብ ዘለዎ እዮም ዝያዳ ኣድማዕቲ። እዚ ከም ናይ ሎማዓንቲ 15 ኪሎ ሜትር ክሳብ 9.7 ሚእታዊት ግራድየንት ማለት ኣዝዩ ዘንቀዓረረ መድረኻት ነዞም ናይ ዓቐብ ወይ ነቶም ናይ ግዜ ተቓደምቲ ስለ ዝጸሉ ብዘይ ንሱ ኸ እቲ ዓቕሞም ከዓ በይኑ እዩ። ክንዱ ዓቐብ ክድይቡ ይክእሉን እዮም ዝርግጽ እዩ። ከም ፖካቻን ቪንጌጋርድን ቢንያምን ያስፐርን ክድይቡ ይክእሉን እዩ። ማርክ ካቫንዲሽ ንባዕሉ ባይዘወይ ማርክ ካቫንዲሽ ሓንቲ ደቂቃ ተሪፋቶ ነይራ ሎም ዓመት ሎማዓንቲ ክወፅእ ሓንቲ ደቂቕን ገለ ካልኢታትን ዳርጋ ካብታ ተወሲና ነበረት 53 ደቂቕን 20 ካልኢትን ጨሊፍዋ እዩ ዳርጋ ተሪፉ ወይ ካብቲ ውድድር ምወፀ ነይሩ። እዚኦም ተቓደምቲ ምስኦም ዝወዳደሩ ይኮኑ እቲ ዓቕሚ ብዘይ ንሱ ኸ ኣብቲ ናይ ወርልድ ቱር ወይ እቲ ናይ ግራንድ ቱር ንብሎ ውድድራት ኣብቲ ናትካ ተድምዓሉ ኢኻ። ናይ ሽኳ ተቓደምቲ እታ ንዖም ጥዕም ናይ ሌጣ ጎልጎል ንኣሽቱ ዓቐብታት ዘለዎ እቶም ናይ ሎማዓንቲ ናይ ግዜ ተወዳደርቲ ዝበሃሉ ኸ ግዜ ክኸስቡ ስለ ዘለዎም ንዓቐብ ከም ማይ እዮም ሰትይዎ። ሎማዓንቲ ፖካቻ ደየቦ ዓቐብ ዝኾነ ይኹን ተቓዳማይ ካብቶም ናይ ቅጥበታዊ ውድድር ክድይቦ ይክእልን። ስለዚ ቢንያም ከምኡ ወዲ ኢሉ ዝሻቐል ተዓዛቢ ተሃልዩ ዋ ማልያ ክቕድሞ እንዲ ማልያ ክምንጥሎ እንዲ ዝብል ተሃልዩ ዝጸልዎ ኣይኮነን። እተን ነጥቢ ነበረተን ሓንቲ እያ፣ 20 ነጥቢ ከዓ ወሲዱ ነይሩ ተገምጢሉ ምናልባት 15 ወሲዱ ኣሎ። ስለዚ ክስከፉ ከም ዘይብሎም ተዓዘብቲ ብፍላይ ኣፍልጦ ቁርቲ ኣብቲ ናይ ብሽክለታ ውሕድ ዝብሎም ተኸታተልቲ ማለት እዩ። እዚ መስል ናይ ሎማዓንቲ። ዓደይ ወይዘሮ ዓደይ ወረሮ ቢኒ ስዒሩ ድሮ ብድሮ ዓደይ ወለንሳ ዓደይ ወለንሳ ቢኒ ወሊዳ ቢኒ ናንበሳ።